الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ኣብ ዝተፈላለየ ኩርናዕ ናይ ዓለም ኮንኩም ነዚ ፕሮግራም ትከታተሉ ዘለኹም፣ ብመጀመርያ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣላሁ ስብሓንሁ ወተዓላ ወፊቑና፣ እዚ ኣስተምህሮ ናይ ተውሒድ ንነዊሕ ግዜ ሰለስተ ክታብ ተወዲና፣ ሕጂ እውን ኣብ ራብዓይ ክታብ፣ ክታቡ ተውሒድ ኣለዚ ሁወ ሓቁላሂ ዓለል ዓቢድ ድብል ድማ ጀሚርና ኣለና። እዚ ክታብ እዚ እቲ ዕብየቱን ኣገዳስነቱን እንታይ እዩ? ኩሉ እተን ኣብ ኣሓዲስ ኣነቢ ዓለይሂ ሰላቱ ወሰላም ዝበልዎ ብዛዕባ ናይ ተውሒድን ከምኡ ድማ ኣብ ቁርኣን ልከሪም ዘሎ፣ ቁርኣን ልከሪም እውን መብዛሕትኡ ኣብ ናይ ተውሒድ ጉዳይ ስለ ዘድህብ፣ እቲ ናይ ተውሒድ ጉዳይ እንሻ ኣላህ ንነዊሕ ግዜ ድማ ንዑ ክንትንትን ኢና። ኣብቲ ደሓለፈ ኣስተምህሮና ብዛዕባ ሓዲስ ዑባዳ ኢብኒ ሳምት ኣለዚ ሁወ ፊ ሰሒሕ ኣልቡኻሪ ዝርከብ ሓዲስ፣ ሓዲስ ዓዚም፣ ዓቢ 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 ኣገዳሲ ዝኾነ መንገዲ ንጀና ዘእቱ ዝኾነ፣ ነስኣሉላህ ዓዘ ወጀል ኣን የጅዓለና ምን ኣህሊል ጀና፣ ሓባሪ መሃሪ ዝኾነ፣ ኣነቢ ዓለይሂ ሰላቱ ወሰላም መቸም ኩላ ግዜ ብርሃን ይተዓደሉ፣ ኣብ ብርሃን እዮም ገዲፎሙና። ለይሉሃ ከነሃሪሃ፣ እቲ ለይቱ ከም ቀትሪ ዝበርህ፣ ጽልግልግ ዝብል ዘይብሉ ብርሃን እዮም ገዲፎሙና። እታ ዲን ኣልኢስላም ድማ ዲን ናይ ተውሒድ እያ። ታዕዚም ናይ ረቢ ስብሓንሁ ወተዓላ፣ ንረቢ ስብሓንሁ ወተዓላ ንበይኑ ዒባዳ ትገብረሉ ብዛዕባኡ እዩ ዝገልጽ። እዛ ሓዲስ እዚኣ ኣብቲ ዝሓለፈ ጀሚርናያ ነርና፣ ሎሚ ድማ ክንርኢ ኢና። ኣብቲ ፈለማ ናይቲ ሓዲስ እንታይ እዮም ኢሎም ኣነቢ ዓለይሂ ሰላቱ ወሰላም? መን ሸሂደ ኣን ላ ኢላሃ ኢለላህ ዋሕደሁ ላ ሸሪከ ላህ፣ ብጀካ ሓደ ኣላህ ብሓቂ ዒባዳ ዝግብኦ የለን ኢሉ ዝመስከረ። ኩላ ግዜ ሸሃዳ ቃላዊ፣ ብቓልካ ትምስክሮ ነገር ሸሃዳ ይበሃል ማለት እዩ። እሞ ብቓሉ ድመስከረ እንታይ ኢሉ? ላ ኢላሃ ኢለላህ ዝበለ። እዛ ዓባይ ከሊማ፣ እዛ ዓባይ ቃል እዚኣ፣ ላ ኢላሃ ኢለላህ፣ ላ ማዕቡዳ ፊል ውጁድ ቢሓቂን ኢለላህ ማለት እዩ። ኣብዚ ዓለም እዚ ካብ ኣቦና ኣደም ድኽለቕ ቅድሚኡ ጀሚርካ ማዕቡድ ብሓቂ ዒባዳ ዝግብኦ የለን። ናይ ሓሶት ብዙሓት እዮም ሓሊፎም። ይቕጽል ድማ ኣሎ እቲ ናይ ባጥል፣ እቲ ናይ ጥፍኣት ዒባዳ ዝግበረሉ። እቲ ብሓቂ ዒባዳ ዝግብኦ ግን ኣላህ ስብሓንሁ ወተዓላ ጥራሕ እዩ ኢልካ ኢኻ ላ ኢላሃ ኢለላህ ትብል። እዛ ንግሆን ምሸትን ኣብ ሰላትና፣ ኣብ ኣዛንና፣ ኣብ ኢቃማና ኣሽሃዱ ኣን ላ ኢላሃ ኢለላህ ወኣሽሃዱ ኣነ ሙሓመደን ረሱሉላህ ንብላ፣ እዚ ደሓዘት እያ ማለት እዩ። ንኩሉ ዒባዳ ዝግበረሉ፣ ዝኾነ ይኹን፣ ወላ መላኢካ ይኹኑ፣ ወላ ኣንብያ ይኹኑ፣ ወላ ድሪሕ ይኹን፣ ወላ ዝኾነ ይኹን ዒባዳ ኣይግብኦን እዩ። ላ ኢላሃ ኢለላህ፣ ንረቢ ጥራሕ ትግባእ እታ ዒባዳ ኢልካ ትምስክረላ ማለት እዩ። መን ሸሂደ ኣን ላ ኢላሃ ኢለላህ ዋሕደሁ ላ ሸሪከ ላህ። መሊስካ ድማ ላ ኢላሃ ኢለላህ ኢልካ ከለኻ፣ መሊስካ ድማ እንተረጋግጾ፣ ዋሕደሁ ላ ሸሪከ ላህ፣ ሓደ እዩ ኣላህ ስብሓን ወተዓላ፣ ሸሪክ ዝበሃል የብሉን ትብል ማለት እዩ። ብድሕሪኣ ምስታ ላ ኢላሃ ኢለላህ ምስ መስከርካ፣ ኩላ ግዜ ተቋሪና ትኸይድ ኣላ፣ ካብኣ ደይትተርፍ ማለት እዩ። ናይ ግድን ክትበሃል ዘለዋ ድማ፣ ወኣነ ሙሓመደን ዓብዱሁ ወረሱሉሁ፣ ሙሓመድ ድማ ልኡኽ ናይ ኣላህ፣ ባርያ ናይ ኣላህ እዩ ኢልካ ድማ ትምስክር። ለኣኑ ንሕና ዘለናዮ ግዜ ካብታ ነቢ ዓለይሂ ሰላቱ ወሰላም ነቢ ዝኾኑላ ክሳብ የውመል ቅያማ ድሕሪ ረሱል ዓለይሂ ሰላቱ ወሰላም ነቢ ድመጽእ የለን። እምበኣር ኩሉ ህዝቢ ተኸታሊ ናይ መን እዩ? ናይ ረሱል ዓለይሂ ሰላቱ ወሰላም። ያ ረብ፣ ብጀካኻ ዒባዳ ዝግብኦ የለን ንምስክር ኣለና። ሙሓመድ ድማ ባርያኻን ልኡኽካን ምዃኑ ድማ ንምስክር ኣለና። እዛ ሙሓመድ ረሱሉላህ ትብል፣ ሙሓመድ እብኒ ዓብድላህ እብኒ ዓብድልሙጠሊብ ኣልቁረይሺ ኣልሃሽሚ፣ ኣብ መካ ዝተስኡ ብሉጽ ናይ ብሉጻት፣ ኣዱንያ ካብ ትኽለቕ ከምኦም ብሉጽ፣ ያዕኒ መኽሉቅ የለን። ኣነቢ ዓለይሂ ሰላቱ ወሰላም ዓብዱሁ ወረሱሉሁ፣ ባርያ ናይ ረቢ እዮም፣ ልኡኽ ናይ ረቢ እዮም። ዓብድ ክትበሃል ከለኻ፣ ባርያ ናይ ረቢ ክትበሃል ዓብዪ ደረጃ እዩ። ወሊዛሊክ ኣላሁ ዓዘ ወጀል ኣብ ብዙሕ ኣያት ናይ ቁርኣን፣ ያዕኒ፣ ዓብዲ ኢሉ ንረሱል ዓለይሂ ሰላቱ ወሰላም ክጠቕሶም እንከሎ፣ ሃዛ ያዕኒ መቃም እዩ፣ ዓብዪ ደረጃ እዩ ማለት እዩ። ወሊሃዛ ኣነቢ ዓለይሂ ሰላቱ ወሰላም ኩላ ግዜ እንታይ ይብሉ ነይሮም? ላ ተጥሩኒ ከማ ኣጥረት ኣነሳራ ዒሳ ብኒ መርየም። ከምታ ነሳራ ሰለስተ ስላሴ እንዳበልካ ውላዱ እዩ እንዳበሉ ጠፊኦም ደለዉ፣ ኣብ ከምዚ ደረጃ ከይተብጽሑኒ። ላ ተጥሩኒ ከማ ኣጥረት ነሳራ እብኒ መርየም ኢሎም። ኢነማ ኣና ዓብዱን ወረሱል፣ ኣነ ባርያ ከምኡ ድማ ልኡኽ ናይ ረቢ እየ። ወሊዛሊክ ኣላሁ ዓዘ ወጀል እንታይ ኢሉ? ያ ሙሓመድ በሎም ኢኻ፣ ቁል ላ ኣምሊኩ ሊነፍሲ ነፍዓን ወላ ደራ ኢላ ማ ሻ ኣላህ ወለው ኩንቱ ኣዕለሙ ልገይባ ለስተክሰርቱ ሚን ልኸይር ወማ መሰኒ ሱእ ኢን ኣና ኢላ ነዚሩን ወበሺሩን ሊቀውሚ ዩእሚኑን። ያ ሙሓመድ በሎም ኢኻ፣ ላ ኣምሊኩ ሊነፍሲ ነፍዓን ወላ ደራ፣ ኣነ ድውንኖ ነገር የብለይን ኣብዚ ዱንያ እዚ፣ በላቕ ምብጻሕ ጥራሕ እዩ ናይ ረሱል መልእኽቲ ማለት እዩ። ካብ ጅብሪል ተቐቢሎም ናባና ኣብጺሖምልና ማለት እዮም። ሹፍ፣ ሓታ ንረሱል እውን እንተኾነ ዒባዳ ኣይንገብረሎምና። ዒባዳ ብሙሉኣ ናብ መን እያ? ናብ ረቢ ስብሓንሁ ወተዓላ። ኢዘን ዓብዱሁ ወረሱሉሁ ኢሉ ብኣይ ድማ ንድመስከረ ኢሎም። ብድሕሪኣ ድማ እንታይ ኢሎም ነቢ ዓለይሂ ሰላቱ ወሰላም? ወኣና ዒሳ ዓብዱላሂ ወረሱሉሁ፣ ዒሳ ድማኒ ባርያ ናይ ረቢ፣ ልኡኽ ናይ ረቢ እዩ። ወከሊመትሁ ኣልቃሃ ኢላ መርየም፣ በቲ ቃል ናይ ረቢ፣ ቃል ረብል ዓለሚን፣ ፈኢዛ ኣራዳ ሸይአን ኣን የቁላ ለሁ ኩን ፈየኩን፣ ንዝደለዮ ኩን ኢሉ እዩ ዝኸልቕ እሞ፣ ከምቲ ንመኽሉቃት ኩን ኢሉ ዝኸለቆ፣ ከምኡ ድማኒ ከሊመትሁ ኣልቃሃ ኢላ መርየም፣ ኩን ኢሉ መልእኽቲ ናብ ትእዛዝ ናብ መርየም ያዕኒ ክጥነስ ድእዝዝ ዝኾነ ጎይታ ስብሓን ወተዓላ ድላዩ ዝገብር ኩን ዝብል ኩን ኢሉ ዝኸለቆ እዩ ኢሉ ዝመስከረ ሰብ። ወሩሑን ሚንሁ፣ ንሕና ኩሉ ኣብ ኣዱንያ ትንፋስ ሩሕ ዘለዎ ኣርዋሕ ኣለዋ። ኣብ ከብዲ ኣዲኡ ሓደ ወዲ ሰብ ኑጥፋ ይኸውን፣ ثم ዓለቃ፣ ثم ሙድቃ። ሰለስተ፣ 40፣ 40፣ 40 መዓልቲ ምስ ሓለፈ ወዲ ሰብ ኣብታ 40 ምስ ኣእከለ ማለት እዩ፣ ምስ ተመመ፣ ثم يؤمر بملك፣ መላኢካ ይመጽእ፣ فينفخ فيه الروح። ኢዘን ኣርዋሕ ረበል ዓለሚን ዝኸለቐን ካብኣተን ሩሕ ሓንቲ ትስኩዓሉ ነዚ መኽሉቕ እዚ ማለት እዩ። ዒሳ ድማ ወሩሑን ሚንሁ፣ ካብተን ኣርዋሕ ረበል ዓለሚን ዝኸለቐን ካብኣተን ሓንቲ እዩ ኢልካ ድማ ትምስክር ማለት እዩ። ወኣና ዒሳ ዓብዱላሂ ወረሱሉሁ ወከሊመቱሁ ኣልቃሃ ኢላ መርየም ወሩሑን ሚንሁ ኢሉ ድመስከረ ሰብ። እዚኣ ሕጂ እንታይ ይብሉ ገለገለ ዑለማእ፣ ሓደ ሰብ ካብ ኩፍሪ ጸኒሑ ኣብ ዘየእስላማይ ነይሩ ናብ እስልምና ክመጽእ እንከሎ፣ ኣሽሃዱ ኣን ላ ኢላሃ ኢላላህ ወኣሽሃዱ ኣና ሙሓመደን ዓብዱሁ ወረሱሉሁ ወኣና ዒሳ ዓብዱላሂ ወረሱሉሁ ወከሊመቱሁ ኣልቃሃ ኢላ መርየም ወሩሑን ሚንሁ ወልጀነተ ሓቅ ወናር ሓቅ ኢሉ ክምስክር እንከሎ እዚ ድበለጸ ይብሉ ማለት እዮም። ላ ኢላሃ ኢላላህ ሙሓመድ ረሱሉላህ ተኢሉ እውን እኸልቲ እያ። ላኪን እዚ ድማ ዝያዳ መረጋገጺ ማለት እዩ። ብፍላይ ኣብ ነሳራ ጸኒሑ ናብ እስላም እንተ ደኣ መጺኡ፣ እዚ ክብሎ እንከሎ ዝተፈተወ ይኸውን ማለት እዩ። ኢዘን ዒሳ ዓለይሂ ሰላቱ ወሰላም ሁዋ እብኒ መርየም፣ ጠብዓን ወዲ መርየም እዩ ዒሳ። ወዲ እገለ ተተባሂሉ እውን እዚ መኽሉቕ ምዃኑ ፍሉጥ እዩ ማለት እዩ። ወዲ መርየም እዩ ዒሳ። خلقه الله من أب بلا والد، يعني من أم، الله عز وجل خلقه الله من أم بلا والد፣ ካብ ኣደ ብዘይ ኣቦ ዝኸለቆ እዩ። ኡም ኣለዎ፣ ኣደ ኣላቶ። ኣብ ላኪን ኣቦ ግን የብሉን ማለት እዩ። وذلك ليظهر لعباده قدرته سبحانه على كل شيء። ረበል ዓለሚን ቁድራ ናተይ ረኣይዎ፣ ቁድራ ናይ ረቢ ደረት የብሉን፣ ክእለት ናይ ረቢ ደረት የብሉን፣ ወሰን የብሉን ማለት እዩ። ከምዚ ንዓኻትኩም ካብ ኣቦን ካብ ኣደን፣ ከምቲ ንኣደም ላ ኣቦ የብሉ ወላ ኣደ የብሉ፣ ካብ ጭቃ ኩን ኢሉ ዝኸለቆ፣ ከምቲ ንሓዋእ ካብ መሰንገል ፍላይ ናይ ኣደም ዝኸለቀ፣ ነልካ ድማ ዒሳ ድማ ብዘይ ኣቦ ድማ ካብ መርየም ጥራሕ ድማ ኸሊቁ ድማ ረብል ዓለሚን ኣርእዩና። وقصة مريم ذكرها الله عز وجل في القرآن። ናይ ሰትና መርየም ድማ ኣብ ቁርኣን ረብል ዓለሚን ብዙሕ ከመይ ኢላ ዓብያ፣ ጌና ከይተወለደት ከላ ኩሉ ተንቲኑ ነጊሩልና እዩ። الله عز وجل ዋሊድ ኣቦኣ፣ ንመርየም توفي وهي صغيرة፣ ንእሽተይ ከላ እዩ ኣቦኣ ሞይቱ ማለት እዩ። وكفلها زكريا፣ ስትና መርየም ኣብ ትሕቲ ከፋላ ወይ ድማ እንዳተንከባኸበ ዘዕበያ ዘከርያ እዩ ነይሩ። ነቢዩላህ ዘከርያ ድማ نبي من الأنبياء እዩ። لأن خالتها كانت زوجته، زوجة زكريا። ንዓኣ ሓትናኣ ሰይቲ መን ትኸውን ኣላ? ሰይቲ ዘከርያ እያ ነይራ ማለት እዩ። ولذلك ربنا عز وجل መቸም ናይ ሰይድና ዒሳ ክሳብ يوم القيامة ብዙሕ ነገራት፣ ሰባት መንገዲ ዝተጋገዩ ናብቲ መንገዲ ምእንትን ክምለሱ ኣብ ቁርኣን الكريم ኩሉ ተንቲኑልና እዩ። إن الله اصطفى آدم ونوحا وآل إبراهيم وآل عمران على العالمين ኢሉ። ኣላህ عز وجل اصطفى آدم፣ ንመን መሪጹ? ካብ መክሉቅ ንኣደም መሪጹ፣ ونوح፣ ንሰይድና ኑሕ መሪጹ፣ وآل إبراهيم፣ ዙርያ ናይ ሰይድና ኢብራሂም ተመሪጾም፣ وآل عمران፣ مريم بنت عمران፣ وآل عمران على العالمين፣ እንዳ በኒ ዕምራን ድማ رب العالمين መሪጾም። الله عز وجل يخلق ما يشاء ويختار። رب العالمين ድላዩ ይኸልቕ፣ ንዝደለየ ድማ የብልጾ። ካብ ኣንብያ ሰይድና ሙሓመድ عليه الصلاة والسلام፣ ኢብራሂም፣ ኣለ ዕምራን፣ እዚኣቶም መሪጽዎም። يفعل ما يشاء ويختار። እዚኣቶም ካብቶም ምሩጻት ቤተሰብ እዮም ነይሮም። ذرية بعضها من بعض والله سميع عليم። إذ قالت امرأة عمران፣ ስትና ወይ امرأة عمران፣ ሰበይቱ ንዕምራን ሓና ትበሃል ይብሉ፣ ገለገለ ይጠቕስዋ ማለት እዮም። يعني أم مريم፣ ኣዲኣ ንመርየም እንታይ ትብል? رب إني نذرت لك ما في بطني محررا فتقبل مني إنك أنت السميع العليم። ኣንታ ረቢ፣ ኣነ ሕጂ ኣብ ጥንሲ ኣለኹ እሞኒ፣ በል ቃል ይኣቱ፣ መብጽዓ ይማጻባዕ ኣለኹ። እዚ ኣብ ከብደይ ደሎ ኻድም ናይ ቤተል መቅድስ ክገብሮ እየ። ተንከባኺበ ኣዕቢ ኣብኡ ነቲ ቤተል መቅድስ ኺድማ ድገብር ክገብሮ እየ ኢላ ዱዓ ትገብር ማለት እዩ። نذرت فلما وضعتها፣ ምስ ወለደት መን ኮይና ተወሊዳ? ኣብ ከብደይ ደሎ ትብል ነይራ ኣዲኣ ንመርየም ማለት እዩ። መን ተወሊዳ? መርየም ተወሊዳ። كانت ترجو أن يكون ذكرا፣ ወዲ ተኾይኑ እያ ትብል ነይራ። لأن الذكر هو الذي يستطيع القيام፣ ወዲ ተባዕታይ እዩ ክኸድም ዝኽእል ማለት እዩ። لكن فلما وضعتها፣ ምስ ሓረሰት፣ ምስ ወለደት፣ ጓል ምስ ኮነት፣ ስትና መርየም ما شاء الله ተወሊዳ፣ قالت رب إني وضعتها أنثى والله أعلم بما وضعت። ኣነ ተማባጺዐዮ ዝነበርኩ ንቤተል መቅድስ ኺድማ ዝገብር፣ ሕጂ ድማ ንወሊደያ ዘለኹ እነሀ ጓል እያ ትብል ማለት እዩ። والله رب العالمين ድማ ጓል ድዩ ወዲ ድዩ ኩሉ ባዕሉ ድፈልጦ እዩ ማለት እዩ። وليس الذكر كالأنثى ትብል ማለት እዩ። يعني ወድን ጓልን ሓደ ኣይኮነን። لأنه ብዙሕ ነገራት ክስከም ክጻወር ዝኽእል ወዲ እዩ። እንተኾነ ግን እዚኣ ወሊደያ ዘለኹ ጓል ኮይና ትብል ማለት እዩ። ብድሕሪኡ ዱዓ ገይራ፣ إني أعيذها بك وذريتها፣ ያ ረብ ንዓኣ ይኹን ንዙርያ ናታ ሓልወለይ ኢኻ፣ من الشيطان الرجيم፣ ሸይጣን እዚ ርሑቕ እዚ ልዑል መልዑን ዝኾነ ካብኡ ድማ ንሓልዋ። فتقبلها ربها بقبول حسن፣ ጽቡቕ ንያ እንድያ ገይራ፣ رب العالمين ድማ ተቐቢልዋ። وكفلها زكريا፣ ሰይድና ዘከርያ ድማ ጽቡቕ ገይሮም ተንከባኺቦም ድማ ኣዕብዮማ ንስትና መርየም። ኣቦኣ ምስ ሞተ መን እዩ ንዓኣ ዝንከባኸባ ተባሂሉ ዕጫ ገይሮም ናብ ሰይድና ዘከርያ በጺሑ። ሰይድና ዘከርያ ድማ ተንከባኺቡ ኣዕቢዋ ማለት እዩ። ስትና መርየም ኣብቲ ቤተል መቅዲስ ኣብኡ ኮፍ ኢላ እንከላ ብዙሕ ጌና ብንእሽተኣ እንከላ ጌና ብዙሕ ነገራት ሪኣ ማለት እዩ። ኣስለን ንእሽተይ ከላ ወሊዳ ማለት እዩ። ሱብሓነላህ። ይርኢ ነይሩ ዘከርያ፣ كلما دخل عليها زكريا وجد عندها رزقا። ይኣቱ እሞኒ ዒባዳኣ ትገብር፣ ኣብቲ ዒባዳ ትገብረሉ በብዓይነቱ ዝብላዕ ይርኢ ማለት እዩ። فواكه፣ ፍሩታታት ኣብ ደይ ወቕቱ ዘቢብ ድበቕለሉ፣ በለስ ድበቕለሉ ግዜታት ኣሎ። ኣብዚ ግዜኡ በብዓይነቱ ፍረታት ከመይ ዝበለ ይርኢ ምስኣ ማለት እዩ። ካብኡ ርዝቂ ሂብዋ እንዳበልዐት ዒባዳኣ ትገብር ማለት እዩ። ሕጂ ሰይድና ዘከርያ ገሪምዋ፣ أنى لك هذا፣ እዚ ደኣ መን እዩ ደምጽኣልኪ ዘሎ ምስ በላ፣ قالت هو من عند الله፣ رب العالمين ይህበኒ፣ ረቢ ድከኣሎ ኩሉ ምስ በለቶ፣ ሕጂ ሰይድና ዘከርያ ናይ ብሓቂ ተገሪሙ። በል ንረቢ ስብሓነሁ ወተዓላ ዱዓ ገይሩ፣ ያ ረቢ ኢሉ፣ እምበኣረይ ውላድ ሃበኒ ኢሉ ንገዛእ ርእሱ ድማ ውላድ ጠሊቡ ማለት እዩ። ኣልሙሂም ስትና መርየም ዓብያ ጅብሪል መጺኡ ኣበሲርዋ ቆልዓ ከም ትወልድ ማለት እዩ። إذ قالت الملائكة يا مريم إن الله يبشرك بكلمة منه اسمه المسيح عيسى ابن مريم وجيها في الدنيا والآخرة ومن المقربين። ክብረት ዘለዎ ኣብ ኣዱንያ፣ ክብረት ዘለዎ ኣብ ኣኼራ ዝኾነ ውላድ ክትወልዲ ኢኺ። ويكلم الناس في المهد وكهلا ومن الصالحين። ከምኡ ድማ ገና ብቆልዕኡ ከሎ ኣፍ ከይጀመረ እንከሎ ምዝራብ ድማ ቅድሚ ምዝራብ ምጅማሩ እውን ንደቂ ሰባት እውን ዓብዪ ዝኾነ ሙዕጅዛ ምዝራብ ክዛረብ እዩ፣ መምርሒ እውን ክህቦም እዩ ዝብል ምስ መጽኣ፣ هذه بشارة መጀመርያ ማለት እዩ ተበሺራ። ላኪን ስትና መርየም ገሪምዋ፣ قالت رب أنى يكون لي ولد ولم يمسسني بشر፣ ኣነ ሰብ ዘይተንከፈኒ ከመይ ኢሉ እዩ ውላድ ክህልወኒ? ዝተመርዓኹ ኣይኮንኩን። قال كذلك الله يخلق ما يشاء፣ ኣላህ عز وجل እንድሕር ደልዩ ድላዩ ዝገብር፣ መዓስ ብሰበብን ብዘይ ሰበብን رب العالمين ዘገድሶ ኣይኮነን። رب العالمين ሓደ ነገር እንተ ደኣ ደልይዎ ኩን እዩ ዝብሎ። إذا قضى أمرا فإنما يقول له كن فيكون። رب العالمين ሓደ ነገር እንተ ደኣ ደልዩ ኩን ይብሎ ይኸውን ኢሎም ኣበሺሮማ። ويعلمه الكتاب والحكمة والتوراة والإنجيل። ኩሉ ተውራት ኢንጂል ድማ رب العالمين ከም ድዕልሞ። ورسولا إلى بني إسرائيل፣ ልኡኽ ናብ በኒ እስራኤል ኮይኑ ድማ መጺኡ። أني قد جئتكم بآية من ربكم أني أخلق لكم من الطين ድብል ክሳብ እቲ آخر الآيات ربنا عز وجل ናይ ሰይድና ዒሳ ነጊሩና ማለት እዩ። እምበኣረይ ሓደ ወዲ ሰብ ድማ ብلا إله إلا الله محمد رسول الله ድኣመነ ሰብ፣ وأن عيسى عبد الله ورسوله ኢሉ ዝኣመነ፣ عبد الله ورسوله፣ حتى ዒሳ ድማ ዓብዲ ናይ ረቢ እዩ፣ ባርያ እዩ፣ ورسول እዩ፣ ልኡኽ እዩ ድማ። هذا رد፣ እዚ መልሲ እዩ ማለት እዩ ነቶም ኣይሁዳውያን። እዚ ካብ ምንዝርና እዩ መጺኡ እንዳበልካ حتى ክቐትልዎ እውን ሃቂኖም ነይሮም። ንዓቶም መልሲ እዩ። لا، هذا عبد الله ورسوله፣ ልኡኽ ናይ ረቢ እዩ፣ ባርያ ናይ ረቢ እዩ። ከምኡ እውን ንነሳራ ድማ፣ ነቶም ድግዝእዎ ዘለዉ ድማ ንዖም እውን መልሲ እዩ ማለት እዩ። እዚ ዓብዲ እዩ፣ ባርያ እዩ። ካብ ረቢ سبحانه وتعالى ኩን ኢሉ ዝኸለቆ እዩ። 9 ወርሒ ተጠኒሱ፣ ዝበልዕ፣ ዝሰቲ፣ ሽንቲ ደገ ዝኸይድ፣ رب العالمين ግን ኣብሊጽዎ እዩ። ምሩጽ ናይ ምሩጻት ኮይኑ እዩ ዒሳ ብኒ መርየም። ልክዕ ከምቶም ኣንብያ ካልኦት ድበልዑን ድሰትዩን ከማ ዝድቅሱን ድትስኡን ዝነበሩ፣ ከምኡ እዩ ድማ ዒሳ ነይሩ። إذن እዚ እውን عبد الله ورسوله ምዃኑ ክትምስክር ኣለካ ማለት እዩ። إذن عبد الله ورسوله እዩ ዒሳ እውን፣ ካብቶም ብሉጻት ምሩጻት رب العالمين ክብረት ዝሃቦም ኣብ ኣዱንያን ኣብ ኣኼራን ሓደ ካብኣቶም ዒሳ ብኑ መርየም እዩ። ولذلك ربنا عز وجل ኣብ ቁርኣን ብዙሕ ግዜ መን እዮም እዞም أهل الكتاب ዝበሃሉ ገሊጹልና ማለት እዩ። أهل الكتاب ዝተባሃሉ እውን لأنهم يتبعون الكتاب። لقد كفر الذين قالوا إن الله هو المسيح ابن مريم። መሲሕ እብኒ መርየም ንሱ ኣላህ እዩ ዝብሉ እዚኣቶም ከፊሮም እዮም። لقد كفر الذين قالوا إن الله هو المسيح ابن مريم። لقد كفر الذين قالوا إن الله ثالث ثلاثة። ረቢ ሰለስተ ስላሴ እዩ ዝበሉ ከፈሩ ኢሉ። لقد كفر الذين قالوا إن الله ثالث ثلاثة። ከምኡ እውን ربنا عز وجل እንታይ ኢሉ? وقالت النصارى المسيح ابن الله ذلك قولهم بأفواههم። ብኣፎም ድብልዎ ደለዉ እዮም። وإلا عيسى ابن مريم عبد الله ورسوله እዩ። እምበኣር عبد الله ورسوله ኢሉ ዝመስከረ፣ وكلمته ألقاها إلى مريم። الله عز وجل ድማ ከሊማ፣ يعني ኩን ትብል ማለት እዩ። እዚ ብከሊማ፣ ብቃል እዩ። رب العالمين ንኣደም ክኸልቆ ከሎ ብከሊማ እዩ ኸሊቅዎ፣ ኩን ኢልዎ ኮይኑ ማለት እዩ። ንሓዋእ ኩን ኢልዋ ኮይና፣ ሰማይ መሬት ኩን ኢልዎ። رب العالمين ድማ ብቃሉ ኩን ድበሎ እዩ ዝኸውን። إذن رب العالمين بغير أب፣ በደ ጥራሕ፣ ካብ ኣደ ጥራሕ ኩን ዝበሎ እዩ። وليس هو الكلمة وإنما سمي بالكلمة لأنه خلق بها። ንምንታይ ደኣ ብከሊማ ንብሎ ኣለና? لأنه ብቃል እዩ ተኸሊቑ። ኩሉ ሰብ ብሰበብ ገይሩ رب العالمين بشر፣ بقية البشر ካብ ኣቦን ካብ ኣደን ከም ድኽለቑ ገይርዎም። ንኣደም ድማ خلقه من تراب ثم قال له كن فيكون። ካብቲ ጢን ድነበረ፣ ሓመድ ድነበረ በሸር ኩን ኢልዎ ረብል ዓለሚን ኮይኑ። ወሊዛሊክ ረቡና ዓዘ ወጀል ኣብ ቁርኣን እንታይ ኢሉ? ኢነ መሰለ ዒሳ ዒንደላህ። ዒሳ ስኒ ናቱ መሰል እንተ ደኣ ደሊኹም ኣብ ቅድሚ ረቢ ከመሰሊ ኣደም እዩ፣ ልክዕ ከም ኣደም እዩ። ኸለቀሁ ሚን ቱራብ፣ ንሰይድና ኣደም ኸለቀሁ ሚን ቱራብ፣ ثم قال له كن فيكون። በሸር ኩን ኢልዎ፣ ሰብ ኩን ኢልዎ ድማኒ ኣደም በሸር ኮይኑ ማለት እዩ። ኢዘን ረቡና ዓዘ ወጀል እውን ንዒሳ ድማኒ ብኩን ትብል እዩ ኸሊቕዎ። ደገርም ነገርሲ ኣይኮነን። ንረቢ ስብሓን ወተዓላ ኩሉ ሳህል እዩ። ንዒሳ ብዘይ ኣቦ ካብ ኣደ ጥራሕ ተኸሊቑሲ ብዙሕ ዘገርም ኣይኮነን። እወ ንዓም ዓጂብ እዩ፣ ናይ ረቢ ቁድራ ዝገርም እዩ። ላኪን ብዘይ ኣቦ ስለ ዝተኸለቐሲ ወዲ ረቢ እዩ ወይ ድማ ንሱ እዩ ክንብል ኣይግባእን እዩ ማለት እዩ። ያኒ እንተ ደኣ ሰብ ክግረም ኮይኑ ስኒ ናይ ኣቦና ኣደም እንዶ ኣይገርምን፣ ናይ ሓዋእ እንዶ ኣይገርምን ማለት እዩ። ከምኡ ድማኒ ወከሊመትሁ ኣልቃሃ ኢላ መርየም ምስ በለ ወሩሑን ሚንሁ ኢሉ። ዒሳ ዓለይሂ ሰላም ድማ ሓንቲ ካብተን ኣርዋሕ እዩ። ያኒ ኣላሁ ዓዘ ወጀል ብዙሕ ኸሊቁ እዩ ኣርዋሕ። ሓንቲ ካብኣተን ድማ ወሩሑን ሚንሁ። እታ ሚንሁ ትብል ደላ እንታይ ማለት እዩ? ካብተን ኣርዋሕ ናይ ረቢ፣ ካብተን ናቱ ማለት እዩ። ረቡና ዓዘ ወጀል ኩሉ መክሉቅ ናቱ እንድዩ። ምሽ ረቡና ኣብ ቁርኣን እንታይ ኢሉ? ወሰኸረ ለኩም ማ ፊ ሰማዋት ወማ ፊ ልኣርዲ ጀሚዓን ሚንሁ ኢሉና። ጀሚዓን ሚንሁ ማዕናሁ ኣነሁ ሓሲሉን ወናዚሉን፣ ካብ ረቢ ስብሓን ወተዓላ ዝተኸለቀ እዩ ኩሉ ነገር። ወዒሳ ድማኒ ሓንቲ ካብተን ኣርዋሕ ረቡና ዓዘ ወጀል ኩን ኢሉ ዝኸልቕ፣ ከምኡ ድማኒ ኩን ኢሉ ኸሊቕዎ። እዚ እምበኣረይ ድመስከረ እንተ ደኣ ኮይኑ፣ እንታይ እያ ክትብለና ኣብቲ ናይ መጨረሻ ሓዲስ ደሎ? መን ሸሂደ ኣን ላ ኢላሃ ኢላላህ ዋሕደሁ ላ ሸሪከ ላህ፣ ብሓደ ረቢ ዝመስከረ፣ ላ ኢላሃ ኢላላህ ሙሓመድ ረሱሉላህ ኢሉ ምስክርነት ዝሃበ ሰብ፣ ከምኡ ድማኒ ላ ኢላሃ ኢላላህ ኢሉ ዋሕደሁ ላ ሸሪከ ላህ ዝበለ፣ ታእኪድ እዩ እዚ። ላ ኢላሃ ኢላላህ እንድሕር ኢልካ እንታይ ማለት እዩ? ዋሕደሁ ላ ሸሪከ ላህ። ላኪን እዛ ተውሒድ እዚኣ ዝያዳ ክትደጋገም ዘለዋ፣ ሙሉእ መዓልቲ እውን ትበሃል፣ ክንደጋግማ ኢና እውን ንውዕል። ንግሆ 10 ግዜ ላ ኢላሃ ኢላላህ ዋሕደሁ ላ ሸሪከ ላህ ንብል፣ ካብቲ ኣዝካሩ ሰባሕ፣ ካብቲ ኣዝካሩ ልመሳእ እውን ትደጋግም፣ ላ ኢላሃ ኢላላህ ዋሕደሁ ላ ሸሪከ ላህ። እዚኣ እዩ እታ ረቢ ዝፈትዋ፣ እታ ዝዓበየት ቃል ድማ ንሳ እያ። ወሊዛሊክ ኣላሁ ዓዘ ወጀል ዩሕቡ ተዕዚም ወሁወ ኣህለን ልተዕዚም። ክብረት ዝግብኦ መን እዩ? ኣላህ ስብሓነሁ ወተዓላ እዩ። እሞ እዛ ቃል እዚኣ ሸሂዳ ላ ኢላሃ ኢላላህ ዋሕደሁ ላ ሸሪከ ላህ ዝበለ፣ ወኣና ሙሓመደን ዓብዱሁ ወረሱሉሁ ዝበለ፣ ወዒሳ ዓብዱላሂ ወረሱሉሁ ዝበለ፣ ወከሊመትሁ ኣልቃሃ ሚንሁ ወሩሑን ሚንሁ ዝበለ፣ ወልጀነተ ሓቅ ወናሩ ሓቅ ዝበለ፣ ጀና ሓቂ እዩ፣ ረበል ዓለሚን ዝኸለቆ እዩ፣ ናር ሓቂ እዩ፣ ረበል ዓለሚን ዝኸለቆ እዩ ኢሉ እንተ ደኣ መስኪሩ ሓደ ሰብ ስኒ፣ ኣድኸለሁ ላሁ ልጀና ዓላ ማ ካና ሚነል ዓመል። እዚ ዓብዪ ብሻራ እዩ። ረበል ዓለሚን ስኒ ዝኾነ ይኹን ስርሑ ብዘየገድስ ጀና ከእትዎ እዩ። ቦትኡ ሰፈሩ ጀና ኮነ ዝብል ብሻራ ሓዲስ ዑባዳ እብኒ ሳምት ኢና ክንርኢ ጸኒሕና ማለት እዩ። ኢዘን ረቡና ዓዘ ወጀል እዛ ኣዱንያ እዚኣ ዳሩል ኢብትላእ ገይርዋ ደሎ ናይ ፈተነ፣ ኣለዚ ኸለቀ ልመውተ ወልሓያት ሊየብልወኩም ኣዩኩም ኣሕሰኑ ዓመላ ዝበለና ረቡና ዓዘ ወጀል፣ እዚኣ ኢኻ እታ ቀንዲ ፈተነ ናይ ደቂ ሰባት ማለት እዩ። እዛ ላ ኢላሃ ኢላላህ ሙሓመድ ረሱሉላህ። ወሊዛሊክ ኣብ ቀብሩ ምስ ኣተወ ሓደ ወዲ ሰብ ዝያዳ ክንፈልጦ ዘለና፣ መጀመርያ ኣብ ቀብርኻ ምስ ኣተኻ ብምንታይ ትሕተት? ቅድሚ ሰላት፣ ቅድሚ ስያም፣ ቅድሚ ዝኾነ ይኹን ሰለስተ ሕቶታት፣ መን ረቡክ ትበሃል፣ መን እዩ ረብኻ ኢሉ መላኢካ ሓተካ። ኢዘን እንታይ ማለት እዩ? ተውሒድ ዝነበሮ ሰብ ብጀካ ንረቢ ንሓደ ኣላህ ተዘይኮይኑ ንኻሊእ ዒባዳ ዘይገብር እንተ ደኣ ኮይኑ፣ መን ረቡክ ክብሎ ከሎ መላኢካ ረቢ ኣላህ ኢሉ ይምልስ እምበር፣ ረቢ ደኣኒ ካብ ትኽለቕ ጀሚርካ ክሳብ ትመውት እንተ ደኣ ንኣላህ ስብሓን ወተዓላ እንተ ደኣ ትግዛእ እንተ ደኣ ኔርካ፣ ንዕኡ ጥራሕ ትውከል እንተ ደኣ ኔርካ፣ ናብ ካሊእ መክሉቅ ደይትውጃህ እንተ ደኣ ኔርካ፣ መን እዩ ረብኻ ክብሉኻ ከለዉ ረቢ ኣላህ ትብል። እቲ ሙናፊቅ ዝኾነ ግን ኣምሳያ ማለት እዩ፣ ብልቡ ኢማን ዘይነበሮ ግዳማዊ ጥራሕ ዝነበረ ግን ሃ እዩ ድብል፣ ላ ኣድሪ ይብል፣ ኣይፈልጥን እየ፣ እንታይ ማለት እዩ? ከኣኑ እዚ ሕቶ እዚ ንመጀመርያ ግዜ ያዕኒ ዝሰምዖ ዘሎ ይኸውን ማለት እዩ። ኣማ ሙዋሒድ ዝኾነ ምሉእ መዓልቲ ላኢላሃ ኢላላህ ክእዝን ከሎ ሙኣዚን ኣሽሃዱ ኣን ላኢላሃ ኢላላህ ክብል ከሎ ምስኡ ኣሽሃዱ ኣን ላኢላሃ ኢላላህ ትብል፣ ኣሽሃዱ ኣና ሙሓመደን ረሱሉላህ ክብል ከሎ ምስኡ ኣሽሃዱ ኣና ሙሓመደን ረሱሉላህ ትብል፣ ኣብ ሰላትካ ኣትሕያቱ ቀሪእካ ኣሽሃዱ ኣን ላኢላሃ ኢላላህ ወኣሽሃዱ ኣና ሙሓመደን ዓብዱሁ ወረሱሉሁ ትብል። እዚ ቃል እዚ ብምሉኡ ትደጋግሞ ዝነበርካ እንተ ደኣ ኮይንካ፣ መላኢካ መጺኡ ክሓተካ ከሎ መን ረቡክ ክብለካ ከሎ ረቢ ኣላህ ኢልካ ትምልስ ማለት እዩ። ኢዘን ኣድኸለሁ ላሁ ልጀና ዓላ ማ ካነ ሚን ልዓመል፣ ዝኾነ ይኹን ስርሑ ብዘየገድስ ተውሒድ እንተ ደኣ ነይርዎ ጀና ኣተወ ክብሉ ከለዉ እዚ ዓቢ ብሻራ ማለት እዩ። ወነስኣል ላህ ዓዘ ወጀል ኣን ይወፊቀና። ወሰለ ላሁ ወሰለመ ዓላ ነቢይና ሙሓመድ።